ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትትንክፍን ትሕብርን እያ ዝበልኳ ትሕዝቶ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር፣ ኣብዚ ቀረባ ግዜ ምስ ኣዕሩኽተይ ተራኺበ ነይረ፣ ሻሂ ክንሰቲ ብዝኾነ ኣጋጣሚ ኣብ ዝተራኸብናሉ፣ ጽቡቕ ክንዛነ ክንጻወት ድሕሪ ምጽናሕ፣ ከም ገለ ኢላ እታ ኣርእስቲ ሸተት ኢላ ኣብዚ ጉዳይ ናይ ዓድና እትው ኢላ ማለት እዩ። እቲ ዕላል፣ እቲ ዋዛ፣ እቲ ሰሓቕ ድማ ኣብኣ ከሎ ቅሂሙ ብምንታይ ተተኪኡ? ብቅርሕንቲ፣ ብተስፋ ቁርጸት፣ ብምስቁርቋር፣ ብነቐፌታ፣ ብዝተፈላለዩ ነገራት ኣብ ሓንጎልና ተኸዚኖም ዘለዉ ነዚ እዋናዊ ኩነታት ናይ ዓድና ዝድህስስ ዘበለ ነገር ካብ ዝተፈላለየ ማዕከናት ዝመጸና ሓበሬታ፣ ኩሉ እቲ ሓበሬታ መብዛሕትኡ ግዜ እንታይ እዩ ዝገብረና? ፍራስትሬትድ ከም ዝኸውን እዩ ዝገብረና። መሊስና ከም ንሓርቕ፣ መሊስና እቲ ውሽጥና ዘሎ ነድሪ ከም ዝንህር እዩ ዝገብሮ። ስለምንታይ እዩ እዚ? ምኽንያቱ ነቲ ዝግበር ዘሎ ለውጢ ንኽንዕርዮ ንኽእል ኢና ዝብል መንፈስ እናደኸመ ስለ ዝኸደ እዩ። ከም ዘስተውዓልክዎ ድማ መብዛሕትና እንታይ ኮይነ ረኺበዮ? ካብ ነብሰይ ጀሚርና እቲ ንደልዮ ዘለና ለውጢ ኣብ ዓድና ብኻልእ ሰብ ክመፀና ኢና ንፅበዮ ዘለና። ብገለ ገለ ንሕና ዘይሰማዕናዮ ነገር ሓይሊ መፅዩ ነቲ ለውጢ ከምፅኣልና ኢና ንፅበ ዘለና። እዚኣ ንስኻ፣ ንስኺ፣ ዋላ ኣነ እውን ኣብቲ ግርህ ዝበለ ነብሰይ ክምለስ ከለኹ ዝደልዮ ነገር እዩ ወይ ዝምነዮ። ኣነ ከበርክተሉ፣ ኣነ ክፅዕረሉ ዘይብለይ ግን ብገለ ኢላ ክትመፀና እታ ለውጢ ንደሊ ማለት እዩ። ስለዚ እዛ ናይ ሎሚ ትምህርቲ ነዚ ዓውዲ እዚ ትትንክፍ ክትከውን፣ ንኹልና ድማ ነቲ ቀቢርናዮ ዘለና ሕልና፣ ነቶም ቀቢርና ዘለና ሕልናና ማለት እዩ፣ ሓፍ ኣቢላ ናብቲ ንደልዮ ዘለና ለውጢ ንኸነምፅእ ንኽንዓዪ ክትሕግዘና እያ። ኣብዚኣ ቪድዮ እዚኣ ንማንም ሰብ ክነቅፍ ኣይደልን እየ። ደጋፋይ ይኹን ተቃዋማይ ኢለ ክነቅፍ ኣይደልን እየ። ኩልና እቲ ወሪዱና ዘሎ ፀገም ናይ ኩልና ፀገም ምዃኑ እየ ዝፈልጥ ኣነ። ናይትን ናይትን ኣይኮነን። ደጋፋይ ምናልባት ምስቲ ስርዓት የጣቅዐሉ፣ እቶም ኣብ ደንበ ተቃወምቲ ኣለና ንብል ከዓ ካብኦም ንገድድ እምበር ኣይንሕሽን ኢና። ምኽንያቱ ዝመፀ ይኹን ዝመፀ ምንቅስቃስ ክመፅእ ከሎ ካብኡ ንዑ ንኹንን ንፀርፍ፣ ነንሓድሕድና ንባላዕ ደኣ እምበር ካልእ መፍትሒ ክነምፅእ ኣይተረኣናን። ስለዚ እቶም 15 ዓመት፣ 20 ዓመት ኣብ ደንበ ፍትሒ ነይረ እየ እኹል ኣይኮነን። ግዜ ናይ ዝቆፀርካ ትርጉም የብሉን። ትርጉም መኣስ እዩ ዘለዎ? እቲ ትደልዮ ዘለኻ ለውጢ ክመፅእ ተኽኢሉ ጥራይ እዩ ትርጉም ዘለዎ። ስለዚ ክንድዚ ደኺመ ኢልካ ነቶም ድሕሬኻ ዝመፁ ክትምክሓሎም ኣይትኽእልን ኢኻ። Because there is nothing done። ወላ ሓንቲ ዝተገበረ ክሳብ ሕጂ ስለ ዘየለ። ስለዚ ቀጥታ ኣብታ ትምህርቲ ክወስደኩም። እምበኣር እታ ናይ መጀመርያ ትምህርትና silence is not a solution or an answer። ስቕታ ትም ምባልሲ መፍትሒ ወይ መልሲ ኣይኮነን። እዚኣ ኩልና ሰሚዕናያ ኣለና። ካብቶም ዝዓበዩ ለባማት ናይ ዓለምና ምኽሪ እስከ ንርአ። The world is a dangerous place not because of those who do evil things, but because of those who look on and do nothing። እዚኣ ጥቕሲ እዚኣ ካብ ኣልበርት ኣንስታይን ዝመፀት እያ። እንታይ ይብለና ኣሎ? እዛ ዓለምና ኣዝያ ኣሸጋሪትን ሕማቕን ትኸውንሲ ሕማቓት ሰባት ስለ ዝበዝሕዋ ኣይኮነትን ይብለና ኣሎ። ኣብዚ ዓለምና ዘሎ ነውፂ ኩሉ ሕማቓት ሰባት ካብ ኣዝዮም ስለ ዝበዝሑ ኣይኮነን። No፣ እቶም ጥዑያት ሰባት ሕማቕ ከጋጥም ከሎ ስቕ ስለ ዝብሉ፣ ዋላ ሓንቲ ክገብሩ ስለ ዘይፍትኑ ጥራይ እዩ። እቲ ውሑዳት ሕማቕ ዝገብርዎ ጎሊሑ ንብዙሕ ሰብ ዘፅንትን ዘጥፍእን ይብለና ኣሎ። እንታይ ማለት እዩ? ብኻልእ ኣዘራርባ ውሑዳት ሰባት ዝዓበየ ዕንወት ኣብ ዓለምና ክፍፅሙ ይኽእሉ። መዓስ? እቶም ዝበዝሑ እንተፅቂጦም፣ እንተዘይተዛሪቦም። ዓሻ ሰብ ክሃርም ተጀሚሩ ስቕ እንድሕር ኢልካዮ እንታይ ይገብር? ንኹልኻ ይልድለካ። እዚ ዝጠፍኣና ኣይኮነን። ልክዕ ከምኡ እዩ። ፅሉል ስቕ ኢልካ እንተሪኢኻዮ ዝኾነ ሰብ ግደፍ ተደይልዎ ንዘርከቦ ክጨድድ ይጅምር። Exactly the same ከዓ ሓደ ሰብ ጌጋ ክጋገ ከሎ እቲ ዝበዝሐ ህዝቢ ስቕ ኢሉ እንተተቐቢልዎ ጌጋ ይገብር ከም ዘሎ ከይርድኦ ይኽእል እዩ፣ ወይ እውን ደስ ኢልዎ ክቕፅሎ ይኽእል እዩ። እዚኣ number one። ንቐፅል። If you are neutral in a situation of injustice, you have chosen the side of the oppressor። ኣብ ግዜ ፍትሒ ዝጠፍኣሉ ግዜ፣ ፍትሒ ኣብ ዝእለየሉ፣ ኣንጻር ፍትሒ ኣብ ዝድቆሰሉ ግዜ ሲ ስቕ ምባል እንታይ ይብለና ኣሎ ዴስሞንድ ቱቱ? ኣብ ግዜ ኣፓርታይድ ናይ ሳውት ኣፍሪካ ሓደ ዓብዪ መራሒ ዝነበረ ምስ ማንዴላ ኣብኡ እውን እዩ። እንታይ ይብለና ኣሎ? ኣብ ግዜ ዘይፍትሒ ስቕ ምባል ናይ መን ወገን ሒዝካ ኣለኻ? ናይቲ ዝዕምፅ ዘሎ ወገን ሒዝካ ኣለኻ ማለት እዩ ይብለና ኣሎ። ምኽንያቱ ሓደ ዓማፅን ሓደ መስኪንን ክበኣሱ ከለዉ እሞ እቲ ዓማፂ ኣፀቢቑ እናበደሎ ከሎ ስቕ ምባል እንታይ ማለት እዩ? ክቕተል ምዕዛብ ማለት እዩ። ስለዚ ዓመፅ ክግበር ከሎ ጌጋ ዘይምባል ናይ መን ፀግዒ ኢኻ? ናይቲ ዓማፂ ፀግዒ ምዃንካ። ኣነ ኣብ ፖለቲካ ኣይእቱን እየ ዝበሃል ነገር የለን። We are not talking about politics። ብዛዕባ ፖለቲካ ኣይኮነን እዚ ዘረባ እዚ። እዚ ዘረባ እዚ ብዛዕባ ፍትሒ እዩ። ሓደ ሰብ መሰሉ ክገሃስ እናረኣኻ ከለኻ ትም ትብል እንድሕር ኮይንካ ነቲ መሰል ዝግህስ ዘሎ ተጣቅዓሉ ከም ዘለኻ ፍለጥ። ከምኡ እውን your silence is consent። ፕላቶ ሓደ ዓቢ ፊሎዞፈር ናይ ግሪክ እንታይ ይብለና ኣሎ? ስቕ ምባል ተቐቢለዮ ኣለኹ ማለት እዩ። ሓደ ነገር ርእይቶ ተዋሂብካ እዚ ሓሳብ እዚ ትቕበልዎ ዲኹም ኣይትቕበልዎ እንድሕር ኢልካ ስቕ እንድሕር ኢልካ እቲ ዝሓትት ዘሎ ብከም ምንታይ ክቕበላ ክእል ተደልዩ ተቐቢልናዮ ኣለና ከም ምባል ክወስዳ ይኽእል እዩ። ስለዚ ስቕታ ነቲ ዘጋጥም ዘሎ ተቐቢልናዮ ጽቡቕ ኣሎ ማለት ከዓ የስምዕ ይብለና ፕላቶ። ተወሳኺ እውን there may be times when you are powerless to prevent injustice። እዚኣ ጉዳይ እዚኣ ልክዕ ንዓና ትምልከት እያ። But there must never be a time when you fail to protest it። ኣብ ህይወት እንታይ ትብለና ኣላ ኤሊ ዊስል? ኣብ ህይወት ግዜ ኣሎ ንሕና ዋላ ሓንቲ ክንገብረሉ ዘይንኽእል። ዓመፅ ከጋጥም ከሎ ክንቅይሮ ዓቕሚ ዘይህልወና ይኸውን። ኣብ ዝኾነ ይኹን ከጋጥም ከሎ ዓቕሚ ኣይህልወናን። እዚ ቅቡል ነገር እዩ። ምኽንያቱ ንሓደ መንግስቲ ሓደ ግለሰብ ክኣልዮ ኣይክእልን እዩ። ግን ኣብ ትሕቲ ዝኾነ ይኹን ግዜ ዓመፅ ክትርኢ ከለኻ ጌጋ ምባል፣ ስቕ ምባል ግን ዝኾነ ይኹን ዝኽልክለካ ሓይሊ የለን። ምርጫ ናትካ ጥራይ እዩ ወይ ናትኪ እዩ። እዚኣ ክንፈልጥ ኣለና። ከይንቕይሮ ወይ ከይንኣልዮ ንኽእል ኢና እቲ ዓመፅ ዘሎ። ንዕኡ ዓገብ ምባል ግን ግዴታና፣ ኩሉ ግዜ ድማ ምስ ሕልናና እንተለና ክንገብሮ ዘለና ነገር እዩ። Next, what is the greatest enemy? ኣብዚ ግዜ እዚ እቲ ቀንዲ ጸላኢ ናይ ህዝቢ ኤርትራስ እንታይ እዩ ኢለ እንተዝሓትት መን ምመለሰለይ? ቀዳማይ ጸላኢ ናትና ኮይንና ዘሎ እንታይ እንተ ኢልና ካልእ ኣይኮነን። ምናልባት ዝተፈላለየ ኣሽማት ክትህቡ ትኽእሉ እዮም። ቀዳማይ ጸላኢ ናትና ግን ፍርሂ እዩ። ፍርሂ ቀንዲ ኣብዚ ኣብቲና። ምኽንያቱ ፍርሂ ንትደልዮ ነገር ንኸይትረክብ ዝኽልክለካ ሓይሊ ስለ ዝኾነ። ኩሉ ግዜ እንታይ ዝገብረካ ዓማፂ ሰብ? ከም ትፈርህ እዩ ዝገብረካ። ምኽንያቱ እንተደፊርካ መሰልካ ክትረክብ ስለ ትኽእል። ስለዚ ኣብ ፍርሂ ተጋሪድና ዝበዝሓና ህዝቢ ዝኾነ ዝበዝሐ ህዝብና ዝኾነ ይኹን ክብል ሕማቕ እናረኣየ ተካል ለይቲ እናሓደረ ከሎ እናተቐንዘወ ከሎ ትም ይመርፅ። ዋይ ኣይግደስን ኣይኮነን፣ ይፈርህ ስለ ዝኾነ እዩ። ኣየፍርህ ማለት ኣይኮነን፣ ግን ፍርሂ ብምፍራህካ የድሕነካን እዩ። ዝብኢ ክመፀካ ከሎ ስለ ዝፈራህካ ኣይትድሕን ኢኻ። ኣንበሳ ክበልዓካ ጥሒሩ እናመፀ ከሎ ብፍርሂ ትድሕን ኢኻ። ብምንታይ ዳ ትድሕን? ብትብዓት። ምኽንያቱ ኣንበሳ ጥሒሩ እናመፀካ ከሎ ክልተ ምርጫ ኣለካ። ደፊርካ እንተፀኒሕካ ዕድል ኣለካ ናይ ምድሓን። እንተፈሪህካ ግን 100% ክትመውት ምዃንካ ጋራንቲ ኣለዋ። ፍርሂ ኣቐዲሙ እዩ ዝቐትለካ። ትብዓት ግን ክትድሕን ኩሉ ግዜ ቻንስ ኣለካ። ክትመውት ትኽእል ዶ? Yes, of course። ሞት እውን ኣሎ። ግን ተባዕ ክድሕን እውን ቻንስ ኣለዎ። So people shouldn't be afraid of the government. Governments should be afraid of the people. እንታይ ይብለና ኣሎ እዚ ኣለን ሞር ዝተባሃለ ሰብ? መንግስቲ፣ ህዝቢ ሲ ካብ መንግስቲ ክፈርህ ኣይግብኦን እዩ። እንታይ ደኣ መንግስቲ እዩ ካብ ህዝቢ ክፈርህ ዝግብኦ። ዋይ? ህዝቢ ስለ ዝበዝሕ፣ ሓይሊ ናይ ህዝቢ ስለ ዝብርትዕ፣ ህዝቢ ካብ ማንም ክፈርህ ኣይግባእን። ኩሉ ኣንጻር መንግስቲ ዘሎ ግን ካብ ህዝቢ፣ ኩሉ ኣንጻር ህዝቢ ዘሎ ግን ካብ መንግስቲ ክርዕድን ክፈርህን ይግባእ። ስለዚ እቲ ህዝቢ መን እዩ? You፣ ንስኻ፣ ንስኺ፣ ሚ፣ ኩልና ንሕና ኢና እቶም ህዝቢ። ስለዚ ንሕና ኣይኮናን ክንፈርህ ዝግባእ፣ እቲ መንግስቲ እዩ ካባና ክፈርህ ዝግባእ። እቲ ሓቂ ኸኣ እዚ እዩ። The hate of men will pass, dictators will die, and the power they took from the people will return to the people. And so long as men die, liberty will never perish. እዚኣ ካብቲ The Greatest Speech ተባሂላ ትፍለጥ ናይ ቻርሊ ቻፕሊን ዝገበራ ብዛዕባ እዞም ውልቀ መለኽቲ ኣተኪሩ ዝተዛረባ ዓባይ ዘረባ እያ። እንታይ ይብላ ኣሎ? ኩሉ ሕማቕ ክሓልፍ እዩ። ምናልባት ሓድሽ ብስራት፣ ኩሉ ሕማቕ ክሓልፍ እዩ። ምኽንያቱ ህይወት ክሳብ ትሓልፍ ዝኾነት ዘይሓልፍ ሓያል ንጉስ፣ ዘይሓልፍ ሓያል መንግስቲ ኣይህልውን ይብለና ኣሎ። ስለዚ እቶም ዓመፅቲ ክሓልፉ ክሳብ ዝኾኑ ፍትሒ ዋላ ንዝተወሰነ ግዜ እንተተጎስየት ፍትሒ ኣብ ቦታኣ ክትምለስ እያ። ምኽንያቱ እቲ ዝገሳ ዝነበረ ብሕጊ ተፈጥሮ ክፅረግ ስለ ዝኾነ። ክንደይ ዓመት ክወስድ ትኽእል? It can take 100 years, can take more። ኣብቲ ፍትሒ ዘየለወሉ ግዜ ብዙሕ ህይወት ክሃልቕ እዩ፣ ብዙሕ ነገር ከጋጥም እዩ። But at the end of the day, we know for a fact ኩሉ ነገር ክሓልፍ ምዃኑ፣ ኩሉ እቲ ጸገማት መድረኹ ሒዙ ክሓልፍ እዩ። ምኽንያቱ ህይወት ብኸምኡ ስለ ዝተሰርዐት ሓንቲ እዚኣ ጋራንቲ ክትህልወና ክትክእል ኣለዋ። ስለዚ ኩሉ ግዜ እንታይ ክንገብር ኣለና ንሕና? እቲ ፍትሒ ንደልዮ ዘለና ዋላ ንስኻ እንተተዓሚትካ ወይ ንስኺ እንተተዓሚትኪ ሓደ መዓልቲ ክመጽእ ምዃኑ ክንፈልጥ ኣለና። እቲ ሕቶ ግን ኣብቲ ግዜ እቲ እንታይ ታሪኽ ኢና፣ እንታይ ጽንጽዋይ ኢና ከነዕልል፣ እሱ እቲ ንሕና ክንሓቶ ዘለና። ቁጽሪ 3፣ a calling for change። እንታይ ደኣ ተዛሪብካ እንታይ ኣምጻእካ እንድዩ? መቸም እቲ ንደልዮ ዘለና ለውጢ ከምጽኣልና ዝኽእል ሓይሊ ከም ዘየለ ተገንዚብና ኣለና። ምኽንያቱ እቲ ለውጢ ካብ መን እዩ ክመጽእ ዝግብኦ? ካብ መን እዩ ክመጽእ? ካባይን ካባኻን ካባኽን። ብርግጽ ካባና እዩ ክመጽእ፣ ካብ ካልእ ሰብ ኣይኮነን ክመጽእ። ንሕና ኢና እቶም ከነምጽኦ ዘለና። እንታይ ይብለና ኣሎ ኣብዚ? Change will not come if we wait for some other person or some other time. We are the one we've been waiting for. እዚኣ ጥቕሲ ንኦባማ ኣብ ፕሬሲደንሲ ዘደየበቶ ቼንጅ ትብል ዝነበረት ጥቕሲ እያ፣ ካብኣ ዝመፀት እያ። ለውጢ ካልእ ዘምፅኦ ሓይሊ የለን፣ ንሕና ኢና ነምፅኦ። ንሕና እቶም ንፅበዮም ዘለና ነቲ ለውጢ ከምፅኡልና ንሕና ኢና፣ ካልእ የለን። It's us። ንሕና፣ ኣነ ንስኹምን ኢና ነቲ ለውጢ ክነምፅኦ ንኽእል። ብኸመይ ከ ክነምፅኦ ንኽእል? ቁፅሪ 1፣ ከካብ ዘለናዮ ኦርጋናይዝ ንኹን። ኣብዚ ግዜ እዚ ኣነ ኣብዚ ሓፂር ግዜ ካብ ዝተገንዘብክዎ እቲ ቀንዲ ፀላኢ ናትና ኣብ ውሽጥና ዘይምስምማዕ ምህላው ጥራይ እዩ። ፅልእና እቲ ቀንዲ ድሕሪት ኣትሪፍና ዘሎ ካልእ ኣይኮነን፣ ክንረዳዳእ ስለ ዘይንኽእል ጥራይ እዩ። ክንረዳዳእን ከይንረዳዳእን ከዓ ኣብቲ መረዳድኢ ቦታ ክንመፅእ ኣለና፣ ክንራኸብ ኣለና፣ ገፅ ንገፅ ክንህሉ ኣለና። ክንራኸብ ተኽኢልና ኢና ክንረዳዳእ ንኽእል። እንተዘይተራኺብካ እኮ ኣይትረዳዳእን ኢኻ። ስለዚ ፌስ ቱ ፌስ። ኣብዚ ሕጂ እዚኣ ቪድዮ እዚኣ ቀንዲ ንኩሉና እኳ እንተኾነት ንሕና ኣብዚ ስዊስ ዘለና ብዓቕምና ኣብ ስዊስ ዘሎ ኩሉ ሰብ ብሓደ ተኣኪቡ ንመያየጥ ክብሉ ሓንቲ ኮሚተ ኣላ ብስዊስ ደረጃ ንግዚኡ ዝቖመት። ንሳ ዘምፀቶ፣ ሶሪ፣ ንሳ ዘምፀቶ ሓሳብ እዩ። ንዓ ንምትግባር እየ ኣነ ነዚኣ ቪድዮ ክሕግዘኩም፣ ነቶም ክሰምዕዋ ዝኽእሉ ከብፅሓልኩም እየ ኢለዮም። ስለዚ ንዕለት 18 ጥሪ እታ ትመፅእ ዘላ ዓመት 2020 ማለት እዩ፣ ሰናይ ምጅማር ይግበረልና። ኦብቪየስሊ ኣብኣ ኣብ ፍሪቡርግ ዝበሃል ኣድራሻ እውን ኣብዚ ታሕቲ ሂበልኩም ኣለኹ። ዝያዳ እውን ካልእ ፍላየርስ ክግበር እዩ። ኩልኹም ኣብ ስዊስ ዘለኹም ነዚኣ ቪድዮ ትሪኡ ዘለኹም ኣብቲ ቦታ ሓዲርኩም በቢ ዘለኹም በቲ ካንቶናት ብስቴት ተጠርኒፍኩም ኣለኹም ዲኹም ኣይተጠርነፍኩም ብዘየገድስ ኣብኡ መፂእኩም ንዓኹም ዝመርሑ ዝኽእሉ ኣባላትኩም ክትመርፁ ትኽእሉ። ምኽንያቱ እቲ ትደልይዎ ዘለኹም ለውጢ፣ እቲ ንደልዮ ዘለና ለውጢ ካባና እዩ ክመፅእ ካብ ኮነ መፂና ድምፅና ምስማዕ ክንለምድን ክንብገስን ኣለና። እዚ ነቶም ስዊስ ዘለና እያ። ነቶም ኣብ ካልእ ዘለኹም ከ? እቶም ተበጊስኩም ዘለኹም ነዊሕ ከድኩም ዘለኹም ነዊሕ ኣይከድኩምን። ዋይ? ምኽንያቱ እቲ ንደልዮ ለውጢ ኣይመፀን ኣሎ። ስለዚ ነዊሕ ከድና ኢልና ንጀሃረሉ ነገር ክህሉ የብሉን። ገና ገና ንእሽተይ ስድሪ ኢና ከድና ዘለና፣ ንቕድሚት ገፅና ንኺድ። እቶም ተሪፍና ዘለና ቀንዲ ግን ከነርክብ ንበገስ። ምኽንያቱ ንፅበዮ ካልእ ኣካል ክህልወና ኣይግባእን። እንተኾይኑ እንተፀቢቑ እንተኸፊኡ ካባና እዩ ክመፅእ እቲ ለውጢ፣ ካብ ካልእ ኣይመፅእን። እዚኣ ክትርዳእና ክትክእል ኣለዋ። ዝኾነ ለውጢ ዘምፅኣ ክንደይ ዓመት ተፀቢና ኣለና? ላይፍ ታይም ኦልሞስት። ንናፅነትና ካብ ንቃለስ 30 ዓመት ሓሊፉ ናፅነትና ረኺብና፣ ሓርነትና ግን ኣይረኸብናን። ሓርነትና ንምርካብ ከዓ 20 ዓመት ንቃለስ ኣለና። ኦልሞስት 30 ዓመት ቀሪብና ኣለና። Nothing has changed። ስለዚ ትፅቢት መፍትሒ ነይሩ እንተዝኸውን ክሳብ ሕጂ ሽግርና ምተፈትሐ ነይሩ፣ ክሳብ ሕጂ ኣይምፀናን። መፍትሒ ስለ ዘይኮነ ግን ክሳብ ሕጂ ፀኒሕና። ነዊሕ ተዛሪበ ኣለኹ። እዛ ናይ ሎሚ መልእኽቲ ሰሚዕኩም ኣኣብ ዘለኹም ኦርጋናይዝ ክትኮኑ፣ እቶም ኣብ ስዊስ ዘለኹም ድማ ነቶም ፅዒሮም ዝዕድሙኹም ዘለዉ ኣኽቢርና ኣብቲ ቦታ ክንርከብ የተሓሳስብ። የቐንየለይ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።